زخبركم تخاتلت دمص حفاش نحجي عديمنا يزلنا فرزقي داويتيو عب حجراوي بيت مذكر إيرترا دايركتور مصنعتنا محضرن كرسي مالت هيريتيج مانجمنتيو مجمريا قعد حل مصحاب يا كني لي قدمنا بتي عند نعللو قداي محلافنا اتو فرزق داويت مستخاتلتي دمص حفاش كتلاله اوكي انا ابي سبا ابي اثيوبيا توليدي ابي تسعان شنت تعتميتن سبعان شمونتن أبيلو أبادي سبعة وليدة بدهريون تمرتون أبو كسبعة سرتكل تكفلي ودئ بدهريون يونيفرسيتي 6 كيلو أتي كسب زي كونات أب مونغو إثيوبيان ويانين زنبرة كونات شو كابت يونيفرسيتي عسيرة فتشيز بحال أبستفلا لبوتاتات وسيرومنا دهريا فتشيز بحال بوتان 4 همشتور إذا كنت عسيرنا نابزي ناب إرترامسية تمرتيها أباسمرة يونيفرسيتي هذا أمر تمهري ودئ بدهريوكا كلتشهن كلتا مجمر تاس تري أبيلو دوب أفريقيا كده ماسترز ديجري بهيستورين أركيولوجين ودي MSc مالتي أب يونيفرسيتي مراخة هو أباسمرة يونيفرسيتي تاس أنت أنت ماهرة بدهريو جراجويت مسجبركم مسودا بهيستورين أركيولوجين كلتيو ميجر مالتي هو بهيستورين بأركيولوجين ميجر تمريكه هذا عمت مس هجرة بيت مذكر أبتهت يونيفرسيتي نيرو بدهريوكا كلتشهن كلتن مجمر تاتري ناب دوب أفريقيا ماسترز ديجري كده ماسترز ديجري كلتا عمت تمهرة ناب هجرة ناب أسمرة ناب إرترا تمليسة مالتيو هجرة أجرجلوت أنت كونيون قدامي زوري هجرة أجرجلوت يودي هجوكا ب أبز باي سرايت كوينة استفلا ليه نتفتات نجبرينا مو أتفرزقي من البات بزعباز سفح زبالة أبكال تمرتاو مدب كنقربو تسفى نجبر لو ممكن تقندي مساحة الراقب النازلون مساحة بشكلتان ويح كيلومتر يخات تقعز ما أسيخا جمير كايوزي مستسخة كايدو نتفتات سراح وي مويا متسارة لوديو هو برقت بقطتا متسسرع هلو امبر بتزامادي وكبتزواواري منقدي ويراكبيو سلامنتا ايتي سرحنا بزو غزي ان هذا بوتاتات وي زخونه زي تفلطو بوتاتات دحسسا مغبار سلازخونه ببسكليتا كتغواص كلها حدشتي بوتا سلازخونو بزو هاينه طمت እንዳግበርካ ያትከድ ምስ ህዝቢት ላለ በሐሊሎ ታሪክሎ አቀማማጣ መሬት አሎ ህጅንዚያን እንዳራይ خسلت كيد بزو حجازي يكون مالتي أبصرحنا قرسي عقاب باسخا جميركا بشكلتا خلمت هو برقت بشكلتا كمزي نويه من قدي مكاد هجي أبزي أبيرترا مسمسح كوتي ساند جاتن جميري مالتيو كدميو جن أبيتيوبيا وادي سبعون بشكلتا يزورني رجن كمزي نويه من قدي أيكي يدنيرو ما أنا ولا أيكي يدنيري هجي جن تبو بايتا فترول ليس لزلو هذا أنا هجرنا والسلام عليه أبز فونا بوتاتات كيركاس ولا حدا كل هذا ولا كاس تنكفى كاسبيلا سلام من ساعة تسترجع جسيو كثري أكون مشيت أكون أمين أبوشتي كتما يكونن أب برخاتاتون زخون سب نعكا يهجزها كامبر كم زخون همك نقدر نكبر زي ما أكسب جارع كنا بعجرنا الجزء بايتازي تبو نكجواز فتر اللي مالتي ما كسبت سنة خاب بشكلتها بتحكي زلخا تعودتك تزرع حقيقة زقربت بلو هو أزيا بشكلتها هي زلخو كاليتين ده هجسا نسبورتيا داميتقي تقدميتي أبوشتي كتما زورا فكس زبالتيا ناي ماي مكلاكلي قرب كبل زبالتون يا جن سبكتي أساون أزيا كاليتي جن سبورتيا ماونتين يا كم زين كورسو كاتين قوما زلوم وكان مودا دري يكونون حفيز كم زين ترى ماونتين بشكليتا قوما يزلوا كابو كمان حفيز بليو جن دهانت كيدا عنيون كا يرقت تبو غيري سلاز رقت يبقى حزين هجي بعتك على لي زي جوزو ابزي ابير تراك عبد المسي زي نواتي جوزو تاع مبار بفلي كا هجينا يزين نواتي منقدي زي قبر كلن كابزي زحالفه نحاسي كرمتي مالتي اقدمي كا ابزي هجي بكلتك نمقلو نكليناتي زي كد كلن هذا ابزي كبابي زوبا معكل كباسمره تبغيسه كابغزه تبغيسه بصيه ساعه 5 ابو شاهي جلسته تملسه كان ابغزه يملس كموتات ذكر كلن كسب عدا كريستيان عدابيوتو امبادورهو سلعدارو همبر كده من قد خاص كيلومتر رحقته هجنا بنت عدا كريستيان 10 كيلومتر مكادي طرح مالك تملس كلها 14 مالتي ابو مسبصاخو ابتي بيت مرتي زلو كبابي كوفيله ماي غلا شاي ستيكا تملسيغا غزا يملس مالتي امبادورهون مكادي طرح 10 كيلومتر مملسيكا 10 14 مالتي كالكا كباس مراتسي تبغيسه عدابيوتو عدي نفاس بيغرغش غيره كان باس مران غزا يملس بانصارو كم
كاي كيد زيكا 10 كيلومتر 20 كيلومتر مالتي ممصين مملسين شجريني كا بزي ناي بيت تغرغش ورد مسبلكا شجريني زبحال عقب زلو كتديب كلها كتكيد كلها قلقلاتيو كمص كلها غن عقب سلازكونه كبد زباليو 8 كيلومتر كله مولو 16 كيلومتر يورد مو وريدي ابو كلو كا يملس حاف كيبلكو كيدي كابتا بسكليتا كوفي لي كلو كيس ديفو حاف كيبلك حاف مال هو حاف كيبلكو مالتي هو مالتي تموكرو كونني نوي صرغا كيد بروجرام سلازنا كبيديو هو كبيديو بتعمي صارن انتشمو كمزي بدو عينتيو هو رد يبلك هو كالوتون سلادارو زبحال بوتاون كيدي 10 تشاتاو زلو سبات تلالي مسوم شاهي ستي كاوكان اباسمرنا بغزا كاملس ادي كوالا كم صازغا همبرتي نابنا 15 كيلومتر مكدي طرح كتملس كلا دارغا 50 كيلومتر مالتي ابوش اسمراكا كاب يونيفرسيتي كبابي تبغيسي بايربورت غيري ب ازي بلوكو غودايف بوغيري ناب اسمرا مليسي ياتو مالت وشتنا نغزا يملس مالت ازيان اب كبابي اسمرا زغبركون كاب غزا تملت بغيسي ابوتات ساعه 5 كبابي كل غزي زغبر تملسي نغزا يحضر مالت ازي هيجي بترغاغا متغبرو دي زغعزوزي ايوه نعمنا شاغريني شمونتا 10 غزي غيريوا كل غزي كمان سباتسي وقصالي سلازريو ነው ተማሊ ከምዚ ሪአይካን ይረጅሉኒ በመኪና ዝንቀሳቀሱ ሰባት ብስክሌታ ከማን ዝገዛ ሁሉ ወዲውን ከመይሉኒ ይፈልጥ ጻዳ ክርስቲያን አርኬ ስለዘሎ ንቋጽርሞ አቦ መስመጻኹ ኮፊልና ካሻዊ ንሰቲ ንሱን ናብ ባጽ ቤተ መዘክር ዝሰር ኢሳያስ ባህሊው አቦ ተራኪብና ሻሂ ገለን ንሰቲ ማለት ነው አቦስ መጻህና አራይ ናፍቲ ንውሕ ዝበለ ዑደት ወይ ጉዕዞ ክንሰገር اول اتا مجمرت زغبركوا اب نحاسه مالتيو كباسمرا تبغيسي ندق مهاري 4 كيلومتر مالتيو كاب دق مهاري غيري بغادين غيري بنفاسيت كاب نفاسيت ناب اسمرا مالتيو بزي غزوزي كساب دق مهاري زلو دهانيو مالتي قلقلتون ايكونن عقب كوربتاون زلو ايكونن ግን اتا بسكليتا ولا ሰጥ ዝበለ ጎልጎል ይሁን مسحرم كات انقساقس منبر حفيز ጎማ ስለዝኾነት ናይ ግድን ኃይል ያህትት እቲ ካብ ደቀ ማህሬን ጋዲ በጋዲና ቤልካን ነፋሲት ዘሎ ኣብ ነፋሲት ከባቢ ክሳብ ትበጽ ተንክልተ ሰለስተ አበይቲ ጎቦታት እንተዘ ይኮኑ ቁልቁለት ስለዝኾነ ብስክሌታ ካንዳ ተቆጻጽርካ ትንፋስ እንተሐስካ ሃት ከይድ ደሃንዩ ካብ ነፋሲት ለአስመራ ዘሎ 25 ኪሎ ሜትር ግን ከቢድ እዩ ኣብ ገሊው ወሪዴ ዝደፋሉ ቦታ ኣሎ ሰምተ ከቢድ እዩ ተዓቀብ ኣብ ገሊው ግን ካ ባዓሌ እንዳዘወርኩ ከይድ ሙሉ ኩሉ ሙሉ ካብአስመራ በአስመራ ገሬ በካባስመራ ገሬ ነፋሲት በጽና አስመራ ተመለስ ኩሉ 112 ኪሎ ሜትር እዩ ማለት እዚያና የመጀመርታ ጉዞ ካለይቲ ካብአስመራ ካን አዲ ኳላ ማለት እዩ ንጎ ሰዓት 5-6 ተበጊዜ ካብ ገዛይ ታከባት ባህል ቦታ መንጉዳ ቁልቁለት ስለዝኾነት ብዙ ምጥንቃቄ አድልካዩ ቁልቁለት ያገን ሃይላይት አተካን ግን ክትቆጻጽር አለካ 92 كيلومتر ملسون كوم نو كملس كلو اب ماكينه ጽኔ እዚ መብዛቱ ጊዜ ስለምንታይ ከተመጽተ ከለها ጊዜ ተወሰደها አቀቢው ካላይ ነገር ካ ወጻይታት ኣብዚ ኮነ ቦታታት ከተሐድርት ስለተገለሲ ወጻይታት ከይ እንታሽሙ ከብለላይ ከይድ ከለሁ ጥራ እዩ በብስክሌት ዝከይድ ማለት እጂ ካብአስመራ አዲ ኳላ 92 ኪሎሜትር እዩ ታሳልሰይቲካ ካብአስመራ ንምጽዋ ባጽ ዚከድ ኩላዩ አክረንቲ ነሐሰዩ እጂ ከታሐንቲ አጋጣሚ ገጠመኝ እንታያለው ካብአስመራ ነ ጊንዳ ቅድመ ምእታዊ ታናይ ኣብ ጊዜ መግዛአቲ ዝተሰረት አባይ ቢንቶላ ቅድሚያ ከምዚ ሓንቲ ነጸፊት አላ አቡ ካብ ብስክሌታ ወዲቀ ጉልበቴ ተሐስዩ ብዙ ቆስሉ ዳህራ ግን ከይደ ገሃቴ ላይ ሃዲሪ በሃደ ማልቲ ካብ አስመራ ንምጽዋ ከተአቱ አይትክልኛ ሐሩር ስለዘሎ ጎምባይ በላሽወካ ሳሁን ካደ ጸገም ካምጻልካ ስለዝከን ማለት እዩ ገሃቴ ላይ ሰዓት 8 ፍራን ንጎ አቴ አቡ ሃዲሬ አብቲ ከባቢ ገሃቴ ላይ ዝስራ ዘሎ ዲጋታት ሪኤ ሰባቱን ታሽሙ ስዕል ወዲ ወሲደ በቲ የማን ሸነክ ዘሎ ጽቦታ ወዲው በቲ ጸጋም ሸነካ ተፋሪቁ ነሩ ኖሬ ታዚቤ ሃዲሬ ንጽባይቱ ንጎሳ 6 ካብ ገሃቴ ላይ ባጽ ከደ ሳሽ ሞንተን ፈራን አብታ ጠዋለት አብታ ሲኒማ አባበጽሄ ማለት እጂ አባጽውን የሩክቴ ስለዝነበሩ ቲ ድበልኮ ሆማ በደቡብ
ሰሜናዊ ቀይ ባህሪ ድሰርሕ ቤተ መዘክር ድሰርሕ ኢሳያስ ዝበሃል እሱ ገዛ ስለ ዝነበሮ ዳርጋ 8 ተጫዓተ ማልቲ ኮፊልና ባህሪ ቀጻሊ እንዳከና ንህንብስ ነራ ጽቡቅ ጊዜ ህልፊ ጽቡቅ ዛ ሳልሰይቲ ነዋሃ ታነ መጨረሽታ ነዋሃ ጽጊያ ጉዞ ወይ ካ ኦደት ዝገበር ኩላ ካብ አስመራ ተሰንያ እዚያውን አኔ በሃደ ሸነክ ንስፖርት ስለዚህ ኮነ ከምዚ ውድድር ወይ ካ በሰዓት ወይ ከምዚ ማልቲ በከምዚ ሰዓት ወዲ ኤሌ ንክዛረክ ይኮነሲ ስፖርት መዘናጊን ስለዚህ ኮነ አላሙ ካብ አስመራ ተበጊሴ ንከረን 91 ኪሎ ሜትር ዩ ንጎ ተበጊሴ ሰዓት 10 ታደ ከባቢ በጽህ ብርግጽ ክቆርጽ መንገዲ ተጠይበል ስልታት ይወስድ እጂ እቲ ዝበርተ ጽርጋ ናይዚ ኩሉ ክሳብ ተሰነ ዘሎ ካብ አስመራ ክሳብ አይኮነትን እታ 39 ኪሎ ሜትር ዘላ አንቲ ቦታ አላ አይኮነ حليف ካዘላ ተተባል አሚን በቃ ኩሉ ሙሉ ክሳብ ካብ አስመራ ተበጊስካ ክሳብ አዲ ተከለይዛን ክሳብ አዲ ተከለይዛን ዘሎ 45 ኪሎ ሜትር ዝኮን በዳሂዩ ስለምንታይ እቲ አቀም እንዳደየበ ይዚ ከይድ ኩሉ ኃይሊኻ አቡ ጸንቄካ ትውድ በድህሪው ግን ቁልቁለት ክሳብ ከረን ክሳብ ኢላ በረድ ካቢላ በረድ ካውጽ መስበል ካካ አንቲ አቀባላ ብርግጽ አቀብ ዝብለኩም ዘለኹ ታናቲ ብስክሌታ ሐፋስ ጎማ ስለዘለዋ ኃይል ስለዛሃትት ከምዚ ናይ ኮርሶ ቅጥን ዝበለን ስለዚ ይኮኑ ፎከስ ስለዝኾኑ ኃይል ታሃትት በድህሪው ኩሉ ክሳብ ተሰነ ዘሎ ኩሩብ ከምዚ ዝድይብ ኮረብታ አቀብ እንተ ዘይኮኑ በዳሂ ጽርጋ የለን እጅን ጽባይቱ ከረን ሃዲሬ ማለት እዩ ካብ ከረንካ ንጽባይቱ ናብ አቁርደት ማለት እዩ ካብ ከረን አቁርደት 81 ኪሎ ሜትር እዩ ከሙን ንጎ ከርካ ተዓቱ አቁርደትካ ኮፊልና ሃዲሬ ማለት እዩ ባርካት ባህል ሆቴል አላ በጣም ጽብቅቲ ምስቲ ሃሩርሲ ደስ ዝብል እዩ አበይቲ ሰባት አቡ ራኪቤ ምሶም እቲ ኩነታት አፍቲሹ ጊዜቲ አብ ኢትዮጵያ ከቢድ ቀለውላው ዝነበረሉ ናብ ከባቢ ዶብናውን ብዙ ጸገምስ ዝነበረሉ ስለዝነበረ ሰብ ሁሉ አብ ቴሌቪዥን ይከታተል ስለዝነበሩ አቡታት ዝነበሩ አበይቲ ሰባት ምሳይ ኮፊሎም ሻይ እንዳሰተና ብዙ ነገር ይልልና ተዘክሮ ከማንጌሮም ላይ ህጂ አቁርደት ከሙሃዲሬ ንጽባይቱካ ካብ አቁርደት ንባረንቱ ወከይደ ማለቱ ካብ አቁርደት ንባረንቱ 66 ኪሎ ሜትር እዩ እቲ ኩሉ ጽርጋ ዳሃኒው ንባረንቱ አመንገዲ ተፈላለየ ናአሽቱ ቁሸታት ትሪ ብዙ ነገር ያተዘብ ዝከበደት ግን ንባረንቱ ተአቱ ከላሽሙንተ ወይ ተጫአተ 10 ኪሎ ሜትር ትከውን አቀባላ እሳ ከባዲያ በጣም ዳሃሬ ባረንቱ ሃዲሬካ ከባረንቱ ካነ ሃይኮታ ከይደ ንጽባይቱ ማለት ከባረንቱ ንሃይኮታ ካ 69 ኪሎ ሜትር እዩ እቲ ጽርጋ በጣም ደስ ዝብል ጽርጋ ካብቲ ዝኮነ ጽርጋ ክሳብጂ ዝመጻናዮ ካባረንቱ ንሃይኮታ ዘሎ ጽርጋ በጣም ደስ ዝብል እዩ ሓንቲ ስባርት ባህል ነገር ይብላን ቁርብት ዲብ ዳሬካ ቁልቁለት ትረክብ ጽቡቅ ጌርካ ትከይድ እቲ ዝሓሸ ጽርጋካ ካብ ሃይኮታ ንተሰነ ዘሎ 50 ኪሎ ሜትር በቃ ሓንቲ ስባር ይብላን ተጽርጋ ቁልቁለት እዩ ወላቲ አቀመጣ መሬቱ እንዳተረዳኸ ትከይድ ኩሉ እዚ ማይና ናይዚ ከባቢና ማይ ስለምንታይ ናቡ ዝውህዝ ናብ ስለምንታይ ናብ ከባቢ ሱዳንን ቦጌሩ ናብ ግብጽ እዚ ከይድ ዝብል መረዳታሲ ክህልወካ ያከለካ ማለት እዩ ኩሉ ሙሉ እቲ ኪሎ ሜትር ዝተዋስኮ ካብ አስመራ ማለት እዩ እዚን ካብ አስመራ ክሳብ ተሰነ ዘሎ 357 ኪሎ ሜትር እዩ ሽሕ ብላሉ ኩሉ ሙሉ ማለት እዩ እዚን ተና ከባቢ አስመራ ተደመራ ዘልዋ ኪሎ ሜትር ኩሉ ደሚርካ 6 ኪሎ ሜትር ይከውን ቀሊል አይኮነን ወደሃን ካለ እዝንታዩ እዚህ እጅ ንመጻይካ ፕሮግራም ዝሓስፎ ንመጻይ ቅድሚው እና መዝገብካ ዲኻ ትኸይድ ኪሎሜትራት በኸመይ ኻትፈልጦ ኪሎሜትራት አሉ ዝተመዝገባ ኣብዚ ናይ መጓዓዝያ አዋሓቲትዮም ከመይ ከምዚ ኮነ ጽርጋ ቅድሚ ምብጋሰይ ነቲ ጽርጋ ይፈልጥ ንብስክሌታ ካ እንዳትክልስታ ከይደ ኩሉ ተፈታቲው ከም ባህድሽ እዩ ዝግጠም ኩሉ ነገር ጥዩ ከም ዝሆነ አረጋጊጽ ዝበገስ እጂ ኩለን ኪሎ ሜትር ጅናብነት ካብ አስመራ ክሳብ ተሰነ 357 ነው ካብ አስመራ ንምጽዋ 115 ነው ኩሉ ሰብ ይፈልጠው እዚ ኩሉ ጊዜ ሰብ ካብ አስመራ ንአዲ ኳላት የሰዓንክልተ አስመራ ደቀ ማህሬ ጋዲና አስመራ ነፋሲት አስመራ ከተመለስ ከልሃካ 110 ከልታ ነው 10 ኪሎ ሜትር ዝኹሉ ኪሎ ሜትር በይንኻ ዲኻ ወይስ ሳሕቱን ገለሰባት ምስኻ አለው ዮ አኔ በይኔ ብዙ ጊዜ ወላ ስራውን ብዙ ጊዜ በይኔ እዩ ዘእይ ከዝገብር
ولا ابتنا بريون يجون بيني زقمت برقص ግን ሰብ አይደለም ማለት ከሆነሲ አኔ በእኔ ከም ዘሎ ሆይ ርዳአንኒ ብዙ ዝስራ ነገር አለኒ ጽሙ ያ ካትፈቱ ማለት ዲዩ ሀደሱ ጽማሉ አብቲ ዘሊዮ ጊዜ ካ የርጉት ያለው ተደባቢልና ተቋጽርና እንረከብ ካለ ነገር ካ ቅድመ ህጂ ካብ ደቡብ አፍሪካ መስተመለስኩ ተማሃሮት ኮን በክልተሽን 10 ተክልታንቲ መጽሐፍ ጽይፌ ነበር ህጂውን ካ ሰለስተ መጽሐፍት ጽይፌሲ አቀሚጠለሁ ዝህት መለይሲ እኔ ማለት ይው ህጂን እዚያን ይሰራ ህጂ ካ ሃንቲ በትግርኛ ዛዳለዋ ካን ሁሉ ዝኮነ ሰብ ካምበባ ዝክእል ማለት ነው ጋዜጣ አሌሉ ዛነብብ ሰብ ና አምቢቡ ከምዝርዳአ ገሬ ዛዳለዋ ከባቢ ሚቲን ኢስራን ፔጅ ክትዝትክል ተቀዳማይ ቻፕተር ተወዲያ ተካላይቲካ ይጽህፍ አለሁ አቡታ ስለዝነጥፍ ስለዛነብብ ጊዜ ምሳአን ምበር ከምዚና ይሰብ ሰባት ከማምሶም እንደህር ኮይኔ ብዙ እላል ስለዛመጽ ብዙ ንፋተውና ከምዚ ተቀስናዮ አብ ሀገራው ቤተ መዘክር ኤርትራ ዳይሬክተር መጽናዕትን አማሐዳሪ ቅርስን ኢኻ ማስማሲኻ እዚ ፕሮግራም ዚ ተሰርዖ هو مبزاتو هجي كبابي اسمرا زبلكون كبا اسمرا تبغيسي ناب صادا كريستيان ن هو ماينا فيه جلسي ድህር ሰዓት ማለት ነው ሰዓት አሙሽታ ከባቢ ወይ ካቀዳም ሰንበት ከሆን ከሎ አመንገዲ ብዙ ሰባትና እንራከብ ፍረዚና ምን ታይ ነው ቡኡት ከይድ ንርካት ማሊ ከምዚ አይ ከምዚ ከሙት ከይድ ያገለ ይሉን መብዛቱ አብስራ ጊዜ ካብ ናይስራ ጊዜ ካብ አርቢክ ሳብሶን እንተኮይኑ ካብ አሙሽታ ንኒዮ ማለት ነው ቀረባየን 8 ኪሎ ሜትር 10 ኪሎ ሜትር ስለዝኮኑ ከይዴ ከማን ኮፊለ ሻሂ ሰቴ ገለ ዝምለሰሉ ጊዜ የለው ማለት ነው እቲያ ነዋሃቴ ግን ፍቃድ ይወስድ ማለት ነው ዳይሰሞን ፍቃድ ካብ ስራ بسوسركو انتن صراح عرفت ጊዜው መዘናጊ ስለዝኾነ በከሙ ካይሽ ፈና ማለት ምስተሞ ያ ኻልታ አሳሰርከ ክሳብ ክንደ ይሕግዘካ ዚ هو ኣብዚ ተፈላለየ ጊዜ ካብ ቀደም ጀሚሩ ወላ ኣብዚ አቡሽጣ አስመራውን ኮፊሌ አጋጣሚ ሰባት ኣብ ጠረጴዛ ኣብ ሻይ ኮፊልካ ትራከብሞ አቤት ሰር ኣብ ከምዚ ኦኬ ሞ ኣብ ከምዚ ቦታ ኮ ከምዚ ሎ ከምዚ ሎ እንዳበሉናስ ይህብሩና ሞ ነቲ ሓበሪታ ይዝናካ ምሰባት ንራከብ ማለት እዚያን ጉዞታት ካ ሓደ ብሰባት ተራከብ ካላይ ነገር ካ በአይኑን ጠመተ ከምዚ ትዝብቲ ዝባል ነገር አለው በእንግሊሽ ሰርቬይ ንብሎ ሰርቬይ ሓደ ናይ መጽናዓቲ ሓበሬታ ማዕከቢ ስለዝኾነ ብከሙን ስለዘግዘና ኣብቲ ጓዓዘሉ እንታይ ያለው ኣብዚ ከባቢ እንታይ ያለው እና እንዳታዘብና ስለዝከይድ ምስቲ ስራውን ዝተታሃዘ ነገር አለው ማለት ነው ጽቦ እስኪ ናብ ዕላማው ክንመለስ ወይ ድርኺት ዝፈጥረልካ اوكي لما حموشتش دوشت زكون لما تتالو كمتي ناتي انتاشمو قدامي كالايك እንዳበልኩ ከዛረፍ ከም ንፈልጦ ዝኮነ ነገር ኣብ ዝጅዘለና አታሳሰባን ህይወትን ኩሉ ነገር በምክንያት ይዝስራ በደይ ምክንያት ያደ ነገር ከስራ አይከለን ህጂ ለማ ናይዚ ኡደት ቀዳማይ እንታዩ ምንቅስቃስ አካል ወይካ ምውስዋስ አካል ማለት ወይካ ስፖርት እንዳንጽቦ ማለት ነው አኔ ስፖርት በጣም ይዝፈቱ ወላ ህጂውን ስፖርት በማልታው ይዝገብር እጂ አቡ ከለናካ ስፖርት ንባሉካ ብዙ ጥቅምታት ነፍስና ይበና ማለት ሓደ ጦይንጥ እና ዘሎ ሰብ ወይካ ዜጋ ክንከውን ይሄበና ማለት ካላይካ ኃይልን ዱልዳለን ይበና ነፍስና ማለት ቀጫሌ ንሰርን ተኮነ ኩብድ ዝብል ስለዝኾነቲ ስፖርት ሲ ኃይል ይበና ኃይልን ከን ነፍስና ኃይል እንፈጥራሉ ማለት እዚ ኃይልካ ሸጥማ አንጣ ይገብረና ማለት ዝኮነ በዳይ ዝኮነ ስራ ባይነ ሃንጎል ዲዩ ናይ አካል ዲዩ በዳይ ስራሲ ዱሉና ንከው ማለት ዱሉ ያብለና ካላቡ ከለና ናይ ምንቅስቃስ አካል ጥቅሚንታው ጽቡ ተክሊ ሰውነት ጽቡ አቋማ ሰውነት ንክህልወና ያብለና ማለት ኩሉ ነገርሲ ፕሮፖርሽናል ዝኮነ ነፍስ ከህልወና ይገብረና ማለት እዩ ካላይ ከስፖርት ንባሉ ሲ መዘናጊ አፍተሮል ወፋኒው ስለምን ከም አብስራሲ ከም ተጠንቂካ ከምዚያ ኢልካሲ ተጠንቂካ ተሰርዋ ይኮነን ከምዚ ዘና ኢልካ ስለሰርሆሲ ትህጎስያ ካላ አብቲ አመንባቤ ብዙ ጊዜ ከምዚ ዝነበብ ነገር ስለዘነብብ አብ መንባቤ እንታይ ረኪበ አብ ሃንጎልና ሓደ ጽኪ አሎ ህጂ ሰባት ኤክሰርሳይዝ ወይካ ምንቅስቃስ ወይካ ስፖርት ክሰሩ ከለው አቡ ዘሎ ጽኪ ተመሪቱ ንነፍስ አብና ውሽጥ ነፍስና በስራውና ገሩ ፋይ ብልሞ ሀጎስ ይሄበና ማለት ነው ህጂ ናብነት ሓደ ሰብ ቁሩብ ምስተራሰነ ወይ ኮሾ ምጽዋት ዲዩ ገለመ ስድሩ ዲዩ ሓደ ሰብ ተጣው አብል እንድሪሎሞ ያሐርቅው ስለምታይ ካብቲ ሀጎስ ዩ ተጣው ዛብሎ ዘሎ ህጂ ኩሉ ጊዜ እቲ ስፖርት ከሙ ዝሰርሰብ እቲ ጽኪ ናብ ካብሃንጎልና ወጭ ነፍስና መስዓቶ ሀጎስ ስለዝህበና
ወልፍ እንደሃዞ ኩሉ ግዜ ብቀጻሊ ንክሰርሆ ያብሎ ማለት ስለምታ ይህጎስዩ ማለት እዩ ነቲ ስፖርት ክሰርካሎ ሕጂ እዚ ካብ ሓደ ዕላማ ናይቲ ውደት ምንቅስቃስ አካል ወይ ካብ ምውስዋስ አካል ማለት እዩ ካለ ካብ መዘናጊው አቡ ከሎ ካብ መዘናጊው ትዘናጋይሃ ትወጽሃ ዝፈላለዩ ካብቲ ከባቢኻ ዝነበረ ፍሊዝ በለ ነገር ያ ትርኢ ፍሊዝ መስካሎ ሰባት ያ ተራኪብካ ሐሳብ ትቀያየር ቆሪስካ ኣብቲ ኮፍ ዝበልካሎ ጠረጴዛ ሰዓት ክንዲ አሎ ስራሕ ከይዶ ገለሜታት ኢልካ ትጭነቀሉ የለን ኣብ ወላ ሰዓት ኮፍ ትበል ትከለሃ መዘናጊው ሕጂ ምንቅስቃስ አካል መንፈስ መህደሲን ምዝነጋ እዩ ማለት እዩ እንታይ ያለው ዘጋጠመካ ሁሉ ኪሎ ሜትራት ቀሊል አይኮነን ፍሉይነት ታውሶ በፍሉይነት ጠቅሶ ታካ ብስክሌታ ሙዳቅ ፍሉይነት አይኮነን ወላ ውሽጭ አስመራ ሃደ ግን ኣብ ባጸም ስከድኩ ንውሽጭ ባህሪ በጀልባ ከና እዚን ኮራል ሪፍስ ዝባሃሉሎ ውሽጭ ባህሪ አቲና እንዳተሳአልና ገለመታት ዝርያ ኮን መጀመርታ ጊዜ ያኒ ኣብ ቴሌቪዥን ዝርዮ ዝነበረ እንበር ኣብ ውሽጥ ንታሓቲ አቲያ ክትሪኦ ከላ ከምዚ ሐዲስ ዓለም በቃ ህንጻታት ዘሎ ከተማዩ ዝመስለካ እቲ ኮራል ሪፍ ፍሊዝ በለ ልምድዩ ካለ ልምድታት እንታዩ ምስ አበይቲ ሰባት ኮፊልካ ክትእልል ከለሃ ምስተፈላልዩ ሰባት ዝተፈላልዩ ሐሳባት ይመጻካ እጂ ትዝታን ተሞክሮን ካ ይበካ ማለት እዩ ምሶም ትዝታን ተሞክሮ በትዝታን በተሞክሮን ዝሓብተመ ህይወትካ አይስልጭ ወካኒው ጽቡ ኣብ መገድኸ ኣብ ጽርግያ ንበልና ኣብነት ኦኬ ኣብ ጽርግያ ታሃንቲ ዛጋጥመትኒ ካብ አቁርደት ንባረንቱ ከይድ ከለሁ ኣብቲ ናይ ሰገን ኣብቲ ጽርግያ ናይ ሰገን ፋብሪካ ዘሎ ናይ ጽርግያ ጅሰርሁ ነይሮም ናቱ ማስከር አሎ አቡ ብዙ 10 ገለ ዝኾኑ አክላባት ናብስለታያትዮም በቃ ካውዱቁኒ በቃ ከይዳጋ መጨረሻ መጀመርታ ካውዱቁኒ ሳጆ አኒ ቅልጥፈ ይዘለኹ አይ ተጸበኹን ገለመታት ይለ هو ساعات كنت أبيليو ساعات شدشتن قلي يكونيو ناينوغو هو مزاتو تيتقال غوزو كل غزي ناينوغو دهر قرب دهر مسفال تطاويله سغيغو امني انت شوميله سغيغو منبر بقى مساو دوقو ندي فطنا قلطافي نيروني كميمو قاليوم كمان اب غري كمان كنكسوني اوكي كان ما أسيخات تمرصو اوان نوغو ديو تبغس فرق معلت ديو اماسيا خاديخا وصبو እዚ ህጅን ኣብነት ኩለን ጉዞታት ካብ አስመራ ከወጽከ ወላ ካብ አስመራ ህጅን ደቀ ማሃሬ ጋዴ ነፋሲት ዝበልኮ ጉዞ ክሽዱሽተ ካብ አስመራ ወጽ እቶም ካብ አስመራ ና አዲ ኮላውን ካብ አስመራ በሽዱሽተ ዝወጽ ካብ አስመራ ንባጽኑ ካብ ጋሃቴ ላይ ንባጽ ከልከለኹን ሽዱሽተ ዝወጽ ካብተን ሓሙሽተን ረበን ዝተበገስ ኩለን ካብዮ ካብ ሃይኮታ ተሰኔ ዘሎን ካባረንቱ ንሃይኮታ ዘሎ ሽዱሽተን ሓሙሽተን ማለት እዩ ንጎግ ሳብ ሰዓት 10 ወዲህ ኣለሃ ወዲሃ ታጻጽፍካ እቲ ቦታታት ትሪ ምሰባት ተራከብ ትእልል ማለት እዩ ቅድሚኡ ዝነበረ ህይወት ካን ብድሕሪኡ ዝነበረ እስከ ብምንጽጻር እንታይ ፍሉይነት ረኺብካሎ ሓደ ኣብ ነፍስኻ ዝስማዓካ ስሜት አሎ ከምዚ በልካ አይነት በቃ ፍቲ ነፍሳስ እወ ፎከስ በቃ ለካምሽ ከምዚ ገለ ነገር ካብ ነፍስኻ ዝቀንስካ ኮይኑ ይስማዓካ ሞጽቡ ቋማ ከም ዘለካ ይርዳካ ካላይ ነገር ኣብ ዝተፈላልዩ ቦታታት ብርግጽ በዚ ጥራ ይኮነ ብዝተፈላልዩ ስራሕ ወን ተንቀሳቂስና ዝተፈላልዩ ባህሊ ዝተፈላልዩ ከምቲ ከባቢዩ ዘሎ አታሳሰባን ስርሒትን ስለዘሎ ኑ ከአብቲ ዝተፈላልዩ ቦታታት ትእዘብሞ በጣም ደስ ይብለካ ኣብ ብሽክለታ ጥራይ ዲዩ ንኣብነት ኣብ ካል ዓይነት ስፖርት እንታይ ኣሎ ትነጥፎ ንኣብነት ጉያ ኣሎ ኦኬ ሕጂ ቀጻሊ ሕጂ ከማን ኣብዚ استوديو دمص حفاش قدم ممص نوغو سناي ساعات غويا لني غويا يغوي جيمناستيك يكبر نفسي تحسبه نفس راح يكيد ማለት كل غزي قدام سنبت كا غانتا አላትና ማሊያ አላትና ጋንታላትና ቆሾ ካን ምስተውን ካሎት ጋንታታት ንጻወት እጂ ከማን ኣብ ጅሮኒና ዘለና ንጻወቲና ዘለና እምበር በአጠቃላሊ ቮሊቦል ይጻወት ባስኬት ኮሾ ስኬት ይጻወት ጉያ ጂምናስቲክ ይሰረ ዝኮነ ኮታ ዝኮነ ስፖርት ሲ ደስ ይብለኒ አይሐልፍ ወላ ዝረይ እንተ ኮይኑ ናይ ቆሉ ይኹን ተጠው ይለ ዝረይ ደስ አመጋግባ ካንታ ይመስል አመጋገባይ ኖርማል እዩ ከምዚ ኢሌ ከምዚ አለ ከምሽ ጽቡህቶ ዮናስ ከምዚ ናይ ፍሬድ ሓደ ግዚዮን አፍገለ ቦታ ሰባት ፍረዝ ግን ታይት ምግብ ገሌሎምኒ ስለምንታይ ቲ ነፍሰ ይሪዩሞ እንታይት ምግብ ፍረዝ ይሞ ከማካ ከውን ይደሊ ይሞ ከምዚ ፕሬዲክተብል ወይጋ ከምዚ ናይ ካብ ሀገርና ወጽው ከምዚ ናይ ሃብታማት ኢልካ ብዙ ታሽማ ይኮነ ምስቲ ዘሎ ግን ኩሉ ነገር በጣም ዝፈተው ግን ምግቢ
ولا أب كرم مسمسخون أدار كأب إن حرشة زر دانيال زبال فرنسا جنتاي مو جزاء تومو ندك أون رايلي وغير كا مس جزاء تلا عليمو انتهت مسات صبو دس بلك مغبي قالوا نسي شرو بتاع يزفت شرو انت لوني مسادرار مسادرار كل جزء شرو طرح بل يسلشوا كادو حد جزء من قصقاص زي بشكلتات تقبرو يسلشوا كادو حق هوا حجي انت زبلكوها انت شمولو انت يالو سكي اب هانغولنا له هذا تي سبورت اوريدي لميد كايس لزلهاسي تي تقمو انتريو سلازلها سلدلها قصالي نكتسرو تقدد بقى كمجي ناي اب تعليم اب سوا وريكا لا قد ساعه شدسه تساس قال نصفتها كذا بكم يسكات تقصلو مالو لمنتاي تتقمي تريو هازلها كالغن بابطناي قال كمجي انت شمو زابلو نغير يبلنا اني كمان ولا عب صدري اب غزا خلوه اب كمزي ادمي ايكونن اب قدمو فرزغي حمم ديو يلوم يوم ززاربو اب غزاي تعمم دي حسا قال من تزولي زخونه ملكت كواري الكاي لخون ناي حدار مثلني غرتا اسكب زعباز انتي تبلنا زي كبد زباليو برك كبد زبالاتيو but just اني بقى كمزي بحت بلني قحت بلني كمزي اب نافراي كتتحغاغز فكري اب فكري اتي تي نافراي تحغاغيزي نكنبرسي يدلي حجي بوسو غزي اب كموتاتي صمت زلخو ايوا تركبوا لي اللخان مالتيو ايوا اجا على غزي فرز نباكي كبيت داسهكو سلامنت سباتون اني نكم مسبات كراكابيلسي وي ذكر كله بوتا يلن قال ارتيست دليو بوتاتات يكيد هجي اما ابو زي كونه ما كمزي بوتا يلوم ولا سدرا بدغ زلو ماواتيون وانتا يكم تصبيو زلو خزيو دينتا يغبرالو اندابلوس حوا بوتاتي هاتني عموين يربشو اغن اني غن ستيل ناو ام نكموس يكيدالو هذا معلتي بسرات كتسمعنا تسفى نقبر نابطق عندما الاختينا خنحلف حجي مسخاز كله من قصاص تقبر اللوخه نخالوت من اسيات انتاي تبلوم نوا صبو ناي باكي بسون بتام دزبليو قدمي نابتي بقطتا ملس محابي ابنت كهب ابتي غوزي ناب اب حيكوتا مسبصاخو ساعه 10 ناي نغو بصحي قوريسي ابتي انداشاهي ابتي زدقسلو مالتي مسبصاخو بتيتات غوبوتات نيرو نوتات كسدي لي بروجرام غيري مسبصاخو قولو رفتي ناي تمرت رفتي سلازبركو شو صاوت نيرو قدام سنبتيو رفتي كانيرو فقدام سيمستر وديو قولولو بدهريوم كا منسات كا ابيز بلو كامسوم جيمزيوم كوشو تصايتي تسايلي سئلتات بوزو سئل تحغيسوم كابي مصيحا كمزي تسايلنا قالميتات مكري كايبو سبورت مسرح غوني تمرتوم كاب قدام كاب سوني كساب عربي تمرتي مهارو بيو غزانت لو يسرو قدامن يو غزانت لو يسرو قدامن سنبتكا كمزي سبورت زكونه منقسقاس مغبارو مسي نتمرتومون حغازي كمزي كونه سلامنتاي هجون هذا ابنت كزداديون تايو اب مصناتينا بعد انجليز زامبكوا مالتو اباد انجليز زاتو سدتنيا تاتسي اب تمرتوم كميوم نطفاتاتهم كمي وصيتهم كميو زبل زغمغم مصناتي نيرو هجي كابتوم سدتنيا تات اتوم سبورت ወይ ካም እንቅስቃስ ነፍስ ዝገብሩ ዝለዓለ ኣብ ትምህርቲ ነጥቢ ከም ዘለዎም ሕጂ بحاجة شنك سبورتسي مستمرتي بحاجة يكونوا حجازي كم زكونه يارينا مالتيو هذا أنت تساويت كلام سنبت لا يلك تساويت كتحجوز كودي حصل زكونه سوني كتكيد كلا حدشوا تبغى غير كتمرتي كتقبل كم زي حجازي نما نسيات نقرا من قدها هو نما نسيات تمرتهم ككتاتلو أكلامي من كسكاس كجبرو تبيو أبتنا بتأم حجازي زكونه كم زي جودعي زكونه لمدتات كم شيء جرام سحاب كم مست كل نقراتن بنعشتو قالوا نريو زلنا ابوش اسمرا كمان حلال اكزيست تحفرها كموتاتسي نكاي جبرو عدلاينت كم زي بلو ننفسهم يكون نهاجرهم يكون نسدروهم يكون تقعمي كم زي هونه كبر يدلي ابا نفسخا نريو لنا ابقت كاون نريو لنا مستن شجاران انترفو ابزعد مخاخ ارغاكا كادو ترغم يبلون اموداتا انتاي تبلنا فرزقي زي كلنا غوزوتات بفلاج نواتي غوزوتات سي نا بحق يزبلكم ابزي كبابينا زينا غله ويب تلفزيون كنكتاتل كلنا سي بوزو ነገር ህማቅ ነገራት ያንሪ አብ ሀገርና አዚያን ዘን ነዋቲ ጽርጋታት ዝከር ኩሉ ካባስ መራክብ ገስ ከለው ከማሰባት ነው ፍረዝጊ ትረፈካ ህጂ በፍላጅ ዘሎ ኩነታት ገለ ይብሉን ይኖርም ምስ ኢትዮጵያ ጠቃና ዘሎ ጸገማትሪዮ ማለት አብ ሀገርና ግን ከሙዝ ባህል ነገር አሪያኩን አብጋሽ ባርካ ሰባት ከማያዲርኩም ጎትብሎም ከላህ ከማ መርሃባ ሰላምቶም ከማን ደስ ይብለካ እጂ አብ ሀገርና ዘሎ ሰላምን ጸጥታንሲ በጣም ዘህጉሲው ነዚህ ፕሮግራም ከማን ንክፈጽም ዛበለኒ ሃደ ባይታ ንስዩ
ኣብ ሃገርና ዘሎ ሰላምን ጸጥታን ናይ ባሃቂ ጸጋዩ ናይ ባቂ ኣብ ካለ ቦታታት ንሕና እውን ኣብ አዲስ አበባ አቢናሉ ዝነበርናሉ ቦታ ንፈልጦ ኢና ኣብቲ ገዛውትካ እንተዘይ ኮይኑ ኣብ ካለ ገዛውቲ ካብ ሰዓት 6 ነው 7 ክትንቀሳቀስ ኣይትክእልን ያ በቃ በጣም ህማቅ ነገር ያትሪ ኣብዚ ሃገርና ግን ኣብ ኮነ ናብ ውሽጢ አስመራ ኣብ ካለ ቦታታት ኣብ ዝኮነ ሰዓት ዝትንከፋ ካብ ስለዚ የለ ክንጥቀመሉን ክንሰራሐሉን ይግባአና كنامسجن نقبعنا. أعطوا فرز قداوي تابع حجراو بيت مذكر إيرترا دايركتور مصنعتنا محضرن كرسي بسم تخطاتلتي عزينا نمسكنها كا أبزت بجيس كارلو زلخا عود زخنا قعزو نمنيلك كبرتي هذا نغنيلنا. آمين كبرتي هذا اللي.